ከመይ ትሓድሩ? ከመይ ትቕንዩ? እግዚኣብሔር ኣምላኽ ባረኽ። ገጽኩም ምርኣይ ክንድዚ ዘሐጉስ ካብ ኮነ፣ የሱስ ምስ መላእክቱ ምስ ረኣኻዮ ክንደይ ሓጎስ ይኸውን እዩ፣ ሓቀይ? ያ፣ ያ፣ ያ። I don't know፣ ኣነ ከምዚ ከማይ እንተኾንኩም ወፂአ ገጽኩም ክርኢ ከለኹ ብጣዕሚ ሕጎስ። ኣሕዋት ኣበይ ይርከቡ? ኣሓት ኣበይ ይርከባ? እስኪ ኣበይ ይርከብ? ዝረኸብካዮ ኩሉ ሕሱር፣ ሓቀይ ዶ? ያ፣ ዝረኸብካዮ ኩሉ ሕሱር። እዚ እነስተንፍሶ ዘለና ኣየር ሕጂ ሕሱር፣ ሓቀይ ዶ? ንሰትዮ ማይ ሕሱር። ግን ኣብ ሰሃራ ወይ ብሰሃራ ዝሓልፍ ዘሎ ሰብ ብዛዕባ ማይ እንተትነግሮ፣ እቲ ዝበለጸ ሃብቲ፣ እቲ ዝበለጸ ሃብቲ ምበለ ነይሩ፣ ሓቀይ ዶ? ግን ምስ ረኸብካዮ ጃሕጃሕ ምስ በለ ግን ኩሉ ሕሱር። ኣሕዋተይ፣ ሰብ ክቡር። እዚኣ ትረስዑ። ኣብ ጎንኹም ዘሎ ሰብ ክቡር። ያ፣ ዘይምርድዳእ፣ ምብኣስ፣ ምድፋእ ከሎ እንድዩ፣ it's normal። እሱ እንተዘየሎ ንሕና ሰብ ኣይኮናን። ኣንኳይ ንሕና እቶም ኣብቲ በረኻ ዘለዉ ነንሕዶም እንታይ ገብሩ? ይዳፍኡ፣ ሓቀይ ዶ? ይቃለሱ፣ የብሉ። ህይወት ስለ ዘለዎም። ኣሕዋተይ፣ እቲ ዓቢ ነገር፣ እቲ ዘሐጉስ ነገር፣ ገጽ ሓውካ ሓብትኻ ምርኣይ። እና ኣነ ብጣዕሚ ደስ ዝብለኒ ክሪአኩም ከለኹ፣ ኩሉ ግዜ ሕጎስ ክወጽእ ከለኹ ኣምላኽ ይባረኽ። እና እዚ ዕድል ስለ ዘለኒ ንኣምላኽ መስግኖ። ከም ትፈልጦ ኣነ ተዛራባይ ኣይኮንኩን። ሓደ ሓው እንታይ ኢሉ፣ "እዚ ደኣ ተዛራባይ እንድዩ?" ኢሉኒ ብቐዳማይ ንሓደ ነው። ኣነ ተዛራባይ ኣይኮንኩን። ንምንታይ ከማን ኣብዚ ከም ዝመረጹኒ ኣይፈልጥን። ብርግጽ ግን ኣብዚ ከድኩ ኸኣ ይምረጽ። ዕድመይ ሙሉእ ኸኣ ምስ ተመረጽኩ እየ። ኣብ ቤት ትምህርቲ ካብ ቀዳማይ ክፍሊ ክሳዕ 12 ክፍሊ ክላስ ሞኒተር ተመሪጸ ኣለኹ። ዋላ እንተ ተሓብኣኹ፣ ኣብ ቀበሌ ኣብ ዘለኹ ምረጽ፣ ሰራሕተኛ ማህበር ኣብ ዘለኹ ምረጽ፣ ኣብ ቤት ትምህርቲ ናይ መማህራን ማህበር ኣብ ዘለኹሉ ምረጽ፣ ኣብ ኩሉ ምረጽ። ኣምላኽ ይባረኽ። እሞ ንዘይክእል ሲ ከመይ ገይሮም መርጽዎ ኣይፈልጥን። ግን ካብ መረጽኩምኒ ግና ኣነ ኸኣ ፈትወኩም እየ። ኣምላኽ ይባረኽ። ኣሜን። ተባረኹ። ያ፣ እዚ መዝሙር ክንዝምሮ ጸናሕና፣ ናይ ብሓቂ እንታይ ክብል ጸኒሐ? ኣታ ኣምላኽ ኢለ ነው። ማለትና ድዩ ንዝምሮ ዘለና እዚ መዝሙር? ናይ ብሓቂ ማለትና ድዩ? ርድኣኒ እንዳበልኩ ንገዛ ርእሰይሲ እንታይ ብላ ነይረ? ጎይታ ርድኣኒ። ዕጋበት ዝብል ኣርእስቲ ዘለኒ ሎም መዓልቲ። እሞ፣ ይፈርሕ። ከምዚ ደርፊ ኮይኑ ኢልና ንብሎ ከይንህሉ፣ ወይ ከዓ ጥዑማት ዘመርቲ ስለ ዘሎ ደስ ኢሉና ዘሰራስረና ስለ ዘሎ ንዝምሮ ከይንህሉ። ግን ብሓቂ እቲ ንዝምሮ ሲ እንዳስተውዓልና ንዝምሮ። ብሓቂ ሕጉሳት ኢና ኣብ ጎይታ። ሓጎሰይ ኢኻ እንዳበልና ሓቂ እንታይ እንዳሞ ዝበልኩም ዘመርኩም? ኣታ ዳዊት እንታይ እንታይ ዝብሉ ነይሮም? እንታይ መዝሙር ክድገሞ እስኪ? እንታይ እንታይ ዝብሉ ነይሮም? እ? እንታይ ኢሉ? ጽጋብ ኣሎ ድዩ ሓቂ ዝብሉ ነይሮም? እ? እዛ ማይክሮፎን ትፈርሓ ኣላ፣ ሓምለ? ጽቡቕቲ፣ ጽቡቕ እኳ ፈራሕካ እያ። ፈሪሕዋ ኣሎ፣ ጽቡቕቲ፣ ጽቡቕቲ እንኳ ፈርሓ። እም? ሰማሚዕና ኣለና። ኣብ ቤትካ ምንባር እንታይ ኣለዎ? ብሓቂ እንታይ ደኣ እሞ ጸገምና ደኣ? እንተ ጥዒሙና ኣሎ ኮይኑ ዝጠዓሞ ንኻልኦት ከ እንታይ ይገብር? እንታይ ይገብር? ጽጋብ ኣሎ ንዑ፣ ከምኡ እንድዮም ኢሎም እቶም ለምጻማት፣ ሓቂ ዶ? ኣይንደልየኩም እና ኢሎም ሰጎጎምሲ፣ ኣታ ኣይትሙቱ፣ ጽጋብ ኣሎ ንዑ፣ በጃኹም ንዑ ምሳና እንታይ ግበሩ? ነዚ ጽቡቕ ነገር ረኺብናሲ፣ ንሕናሲ ሱቕ ክንብልስ ኣይንኽእልና ኢሎም፣ ሓቂ ዶ? እሞ ጽቡቕ ነገር ተረኺብና ኮይናስ፣ ኣብ ቤት እግዚኣብሔር ኣምላኽ ጽቡቕ ነገር ኣሎ እሞ ንዑ፣ ንዑና እንዶ። ኣብ ቤት እግዚኣብሔር ኣምላኽ እንታይ ኣሎ? ጽጋብ ኣሎ። ኣምላኽ ይባረኽ። ማለትና እንተ ደኣ ኮይኑ ግን እንዳተዘመረ ከሎ ይሓስብ ነይረ፣ ናብ ሓቂ ይሓስብ ነይረ። ጎይታ ርድኣኒ፣ ንርእሰይ ይርድኣኒ። ምኽንያቱ ኣብ ቤትካ ጽጉብ ኮይነ ክነብር፣ ሕጉስ ኮይነ ክነብር። እንዳ ዓዘምዘምካ ምንባር ዘይኮነሲ፣ ወይ ኣዕሩኽትኻ ስለ ዝመጹ፣ ወይ ሰባት ኣብ ስለ ትረክብ ዘይኮነስ፣ ሓጎስ ስለ ዘሎ ኣብ ማእከል ኣሕዋት፣ ቅሳነት ስለ ዘሎ ኣብ ማእከል ኣሕዋት፣ በዚ ናይ ብሓቂ ደስ ኢሉና ክንዝምር፣ ንኣምላኽ የመስግኖ፣ ይልምን ከኣ። ናይ ሎሚ ኣርእስተይ ዕጋበት ዝብል እዩ። ለንቅነ ከምኡ ኢና ዳርጋ ክንመሃር ቀኒና፣ ሓቀይ ዶ? እዚ ፓስተር መጺኡ ዝቐነየ ሓውና ብዛዕባ ምዕጋብ እዩ ዝነግረና ነይሩ። ምናልባት ቃል ንቃሉ ዕጋበት ኣይበለን ይኸውን፣ ግን እቲ እንታይ እዩ ዝብል ነበረ? እቲ ውሽጥና፣ እቲ ብደገ ንገብሮ ነገር ሲ፣ እቲ ብውሽጥና ዘሎ እንታይ እዩ? ፍረ ናይቲ ውሽጥና ዘሎ እዩ ዝብል ኣተሓሳስባ ነይሩ። ተረዲእኩም ኣለኩም? ተረዲእኩም? እወ። ውሽጥና እንተ ደኣ ዓጊቡ እንታይ ንከውን ኢና ማለት እዩ? እቲ ብደገ ንገብሮ ዘለና ነገር ከ እንታይ ይኸውን እዩ? ዕጋበት ይኸውን እዩ። ውሽጥና ዕጋበት ዘይብሉ ሻቕሎት እንተ ደኣ ኮይኑ እንታይ ኢና ንከውን? ሻቕሎት ኢና ንከውን ማለት እዩ። ይዛረብ ኣለኹ፣ ኣምላኽ ርዳእኒ ንዓይ እውን። እወ። ስለዚ ኣሕዋት፣ እቲ እንነብሮ ናብራ እቲ ብውሽጥና ዘሎ እዩ። እሞ እቲ ብውሽጥና ዘሎ ኻስ ከመይ ገይሩ እዩ ዝመጽእ ንዝብል ሕቶ ይምልሰልና ነይሩ ሓውና፣ ይዛረብ ነይሩ። ሎሚ ኸዓ ንሱ ኣነ ክደግሞ እየ፣ ብዙሕ ኣይወስደልኩምን እየ። እዛ ሰዓት ብዙሕ ኣይትረአን እያ። ካብ ቃል ኣምላኽ፣ መልእክቲ ጳውሎስ ናብ ሰብ ፊልጲ 4ይ ምዕራፍ፣ ክነንብቦ ብሓንሳብ ዶ? እወ፣ ካብ ቁጽሪ 10 ጀሚርና ነንብባ። ደጊምሲ ኢሉ ጳውሎስ፣ ክትሓስቡለይ ሓድሽ ህይወት ሕጂ ስለ ዝረኸብኩም ብጎይታ ብዙሕ ሕጎስ ኣለኹ። ዘይሰለጠኩም ደኣ ኮይኑ እምበር፣ ቀደም ከኣ ሓሲብኩም ነይርኩም። ኣነስ በቲ ዘሎኒ ይኣኽለኒ ምባል እንታይ ኮይነ እየ? ተማሂረ እየ። እሞ ስኢነ ስለ ዘለኹ ኣይኮንኩን እዚ ዝብሎ ዘለኹ። ትሕት ምባል እፈልጥ፣ ሕልፍን ትርፍን እፈልጥ። ጽጋብን ጥሜትን ምስ ትርፉ ምህላውን ስእነትን ኣብ ኩሉን ብኹሉን ልሙድ እየ ኢሉ። ደሓር በቲ ሓይሊ ዝህበኒ ንኹሉ እኹል እየ። ኣምላኽ ይባረክ። ብዙሕ ግዜ ትላዕ፣ በቲ ሓይሊ ዝህበኒ ከምዚ እንታይ ስሎጋን እያ ነው፣ ከምዚ እንታይ ዝበሃል መፈክር እያ ትበሃል። ብዙሕ ግዜ ንሰምዓ ኢና። በቲ ሓይሊ ዝህበኒ እንታይ ገብሮ እየ? ንኹሉ እኽእል እየ ኢሉ ሃዋርያ ጳውሎስ። ንጸሊ ዶ? ጎይታ ነመስግነካ ኣለና። ነዚ ቃልካ እግዚኣብሔር ኣቦይ ተረዲኡና ክነኮማስዖ ተረዲኡና እግዚኣብሔር ኣምላኸ፣ ክንነብረሉ ተረዲኡና እግዚኣብሔር ኣምላኸ፣ ክንመሃረሉ ክትረድኣና እጽሊ ኣለኹ። እቲ ዕጋበት ካባኻ እዩ፣ እቲ ሰላም እውን ካባኻ እዩ እሞ፣ በቲ ኩሉ ዝህበኒ እንታይ እገብር ኣለኹ እዩ ዝብል ዘሎ ባርያኻ ኣቦይ፣ ይዓግብ ኣለኹ እዩ ዝብል ዘሎ እሞ፣ ስለዚ እግዚኣብሔር ኣምላኽ ዕጋበት ካባኻ ኣምጻልና። ብኢየሱስ ክርስቶስ ስም ኣሜን። በቲ ዝህበኒ እንታይ ይገብር ኣለኹ ኢሉ? ኣብቲ እንታይ ኢሉ? በቲ ሓይሊ ዝህበኒ ንኹሉ እንታይ ገብሮ ኣለኹ? እኽእሎ ኣለኹ። ሓይሊ ዝህበኒ ኢሉ። በቲ ሓይሊ ዝህበኒ ብክርስቶስ ንኹሉ እንታይ ገብር ኣለኹ? እኽእሎ ኣለኹ ኢሉ። BBC ብጣዕሚ እየ፣ ኣነ BBC ኒውስ ከየንበብኩ ውዒለ ኣይፈልጥን እየ። For information፣ ሓደ ኣዲክሽን ዲኹም ትብልዎ? ኩሉ ሰብ ነናቱ ኣዲክሽን ኣለዎ መስለኒ። ኣነ ናይ BBC ኣዲክሽን ወይ ከዓ ናይ ኒውስ ኣዲክሽን ኣለኒ። ከይተፈለጠኒ ኣትዩኒ። ቀደም ቀደም ኣትዩኒ፣ ቆልዓ ከለኹ። እቲ ኣብ ዓዲ ከለኹ ኒውስዊክ፣ ታይም፣ ገለ ከየንበብኩሲ ዳርጋ ሓሊፈ ኣይፈልጥን። ሕጂ ብዙሕ ግዜ ከንብብ ከለኹ ለንቅነ ሓደ ታሪክ ርእየ። እዚ ዝረኣኽዎ ታሪክ እንታይ መስለኩም? ኣብ ዓዲ ህንዲ ሓደ ሃብታም ሰብኣይሲ ንወዱ እንታይ ገዚኡሉ? እንታይ ገዚኡሉ መስለኩም? BMW። BMW መኪና ገዚኡሉ። ደሓር BMW መኪና ገዚኡሉ። ንምንታይ ገዚኡሉ? በርዝደይ ጊፍት ሲ፣ ናይ ልደቱ ህያብ ሲ BMW መኪና ገዚኡሉ። ደሓር እቲ ወዲ ግን እንታይ ይደሊ ነይሩ? ፈሊጥካ ኣንቢብካ ኣለኻ መስለኒ። ኦ፣ ተጻሒፉ ኣሎ? ኦ። እወ፣ ጃጓር እዩ ዝደሊ ነይሩ። ሕጂ ጃጓር ስለ ዝደሊ ዝነበረ ሓሪቑ፣ ብጣዕሚ ሓሪቑ። ሕጂ መንታ ነቦ ክሕረቆ እንታይ ገይሩ? ነዛ BMW ወሲዱ ኣብ ምንታይ እትይዋ? ኣብ ውሕጅ፣ ኣብ ሩባ እትይዋ። ደሓር ጠጠው ኢሉ ሪኣ ነይሩ። እዚ ክሳይ ብዙሕ፣ ብዙሕ ኣብ ፋክስ ኒውስ ኣሎ፣ ኣብ ኩሉ ዳሕሪ እንተ ረኣኹሲ፣ ኦላ CBS ኣሎ፣ ኣብ ኩሉ ኒውስ እዩ ዘሎ። ኣብ ኩሉ ኒውስ ኣሎ። ደሓር ኣብ ገለ ዓዲ ምስ በጽሐት ሪኦማ፣ እቶም ሰባት ፖሊስ ጸዊዖም ማለት እዩ። ሕጂ መችሳ መኪና ወፂኣ ግን ዩዝለስ ኣይኮነን። እንዳጠሓለት፣ እንዳጠሓለት፣ እንዳጠሓለት ሪኣ ነይሩ። ከይዳ። ከይዳ፣ ሪኢኹም? እንታይ ኮይኑ እዩ? ኣይዓገበን፣ ሓቂ ዶ? እንታይ ዘይዓገቦ? ዝገርመኩም ድሓር ከንብብ ከለኹ ኣብቲ ኒውስ ከዓ፣ ኣብ ካልእ ኒውስ ከንብብ ከሎ ዝወዲ SUVs ኣሎ፣ ብዙሓት SUVs ኣለዎ። SUV እንታይ ዓበይቲ መኻይን እዚአን ከምዘን ቫን ዝመስላ ሓቂ ምሽ? ከምዚ መኪና ናይ ዳዊት ዓይነት ነገር ኣለዎ። ሞተር ሳይክል ርኢኹም ኣለኹም ኣሎ። I don't know፣ ኣብ ስእሊ የለን። ኦኬ፣ ኣውፅኤ ነይረ። ሞተር ሳይክል ኣሎ። ያ፣ ርኢኹም? ኩሉ ነገር ኣሎ። ግን በዚኣ ኣይዓገበን። ዳዊቶም፣ BMW እንተዝህልወካ ሲ፣ ምዓገብካ ዶ? እዋ፣ እ? ሕጎስ። ብሓቂ? ካብ ልብኻ ትሓዛረብ። እ? ኢሳቕ ሲ፣ ሓደ መዓልቲ ዝሓወይስ፣ እስኪ፣ ኢሉስ፣ ሓንቲ ጽቡቕቲ BMW ኣምጽኣ ብሉስ፣ ነን በልካ እንተበልካስ፣ እንታይ ምበልካ? ትሕጎስ። ምኽንያት ሓጎስካ እንታይ እዩ? ስለ ዝተዋሃብኩ። ስለ ዝተዋሃብካ። ምኽንያቱ ካልእ ኸዓ የብልካን፣ ሓቀይ? ካብ ካልእ እንተዝህልወካ ኸዓ እንታይ ምበልካ ማለት እዩ? ጃጓር ካደሊኻ ማለት እዩ። I don't know፣ ጃጓር ትጽቡቕ፣ BMW ጽቡቕ፣ ኣነ ኣይፈልጥን እየ። መን እየን ጽቡቓ? እቶም ብዛዕባ መኪና ትፈልጡ ንገሩኒ። እ? መምርጫኻ፣ ንዓይ ካብ ኮሮላ ጽቡቕቲ መኪና እያ። ያ፣ ብዙሕ ዓመት ዘዊረ እያ፣ ዳርጋ 10 ዓመት ዘዊረ እያ፣ ኣይትምኖን እያ። ስለዚ ሰብ ግን ብምንታይ እዩ ብዘሎ ክዓግብ? ሕጂ እቲ ጉዳይ ጉዳይ ፖሊሲ ኮይኑ ኣይኮነ ኣብቲ ዓዲ ጉዳይ ፖሊሲ ስለ ዝኾነ እቲ ብኡ ክሓቶ ከለዉ ሲ፣ ገለ ክሳይ ኣሎ ከምዚ ርእሱ ይሕሞ እዩ፣ እንታይ ደኣ እሞ ክብል ደኣ? ኣፍሉዌንዛ ድዩ ዝበሃል ኣብዚ ዓዲ? ኣፍሉዌንዛ፣ ኣፍሉዌንዛ፣ ኣፍሉዌንዛ ዝበሃል ኣሎ። እ? ከይዱ ሰብ ቀቲሉ ሲ፣ ኖ፣ ኣፍሉዌንዛ ስለ ዘሎ። እንታይ? ብምኽንያት ሃብቲ ዝመጽእ ሕማም ኣሎ ማለት እዩ። ዘሕዝን ነገር እዩ። ዘሕዝን ነገር። ዘሕዝን ኣይኮነ? ብኣንጻሩ ኸዓ ካልእ ሰብ ህይወት ከተርእዮ ኢላ ዝኸልከለትኒ ስእሊ ኣሎ። ኣሎ ኣብ ማእኸል ኣሎ ኣብቲ ክሳይኩም? ኣርእይዎ እስኪ። ኣይተርእዮን ኢኻ ስእሊ እዚ ኢላ ከልኪላኒ ኣላ። ክትርእይዎ ከ ኣለኩም ንስኻትኩም። ረኣይዎ፣ እዚ ከ ኣሎ። እወ፣ that's it, life። እዛ ዓለም እዚኣ፣ እዚኣ። ያ። ኣብ ሓደ ዓዲ ነብሩ። ከምዚ ኣምሰለ ከ ኣሎ ኣፈላላይ። እቲ እውን በቲ ዓገበ ንላዕሊ፣ እዚ እውን በዚ ኣይሞት ኣይጥዑይ ኣሎ። ህይወት ሰብ ከምዚ ኣምሰለ እዩ። ኣይገርመኩምን? በይንኻ ትዓግብ። እቲ ምዕጋብ እኮ እዩ ተሸጊሩ ዘሎ። ኣጥፋያ ደሓን። ጸሊኦማ ኣለዉ፣ ክርእይዋ ጸሊኦማ፣ ጸሊኦማ። ሓቀይ ዶ? ከምኡ ኢና። ስለ ዝበልዓና፣ ስለ ዝሰተና፣ ስለ ዘለና ኢና እምበሪ እቲ ፍልልዩ ከምኡ ኢና። ተስኢንካ። ስለዚ ህይወት ሰብ ብምንታይ ይዓግብ? እዛ መዝሙር ሲ ተመሊሳ እንተ ዝዝመር ከመይ ጥዑም ነይሩ? ማለትና ድዩ ኮይኑ ብሓቂ ከምኡ ኢልና ንዝምር ዘለና? ኣነ ክርድኣኒ ብጣዕሚ ደለኹ። ኣምላኽ ባርኩም፣ መዘምራን። ብጣዕሚ ጽቡቕ መዝሙር፣ ደስ ዝብል። ዓጊብና ክንነብር ኣገዳሲ እዩ። ሓደ ሰብኣይ ክዛረብ ከሎ፣ ስታርባክስ እንተ ደኣ ስራ ኣለኻ ኮንካስ ኢሉ ዝዛረብ ነይሩ ሓደ ፓስተር እዩ፣ ሰማዕክዎ። ብጣዕሚ ሃብታም ሰብ ኢኻ ኢሉ ዝዛረብ ነይሩ። ዋት ኢለ። ምኽንያቱ በቲ ናይ ዓለም ስታንዳርድ ናይ ስታርባክስ ደሞዝ ክረክብ ዝኽእል ሰብ ዘለዎ እዩ ኣብ ካልእ ዓዲ ኢሉ። Well, ስታርባክስ፣ ማክዶናልድስ፣ whatever። ክሳዕ ዘይዓገብካ ግን ከምዛ BMW ዝነበረቶ፣ BMW ተዋሂባቶ ኣብኡ ሒዘ እተዋ፣ it was fun for him። ምኽንያቱ ኣለዎ። ገለ ገለ ወለዲ እንታይ ንኸውን ኢና መስለኩም? ንደቅና ነምልኾም ኢና፣ ሓቀይ ዶ? ነምልኾም ኢና። ንናሳሕ፣ ናይ ብሓቂ ንናሳሕ። ገለ ገለ ወለዲ ንደቅና እንታይ ንገብሮም? ነምልኾም። ኣማልክቲ እዮም። ከይሓርቕ ወደይ። እዚ ኣቦኡ ሲ ከይጉሂ ወደይ፣ ከይጉሂ እንዳበለ እዩ ዘብል ነይሩ ማለት እዩ። ከይጉሂ እንዳበለ ሲ እንታይ ገበረሉ? ዘዛሓተቶ ገዝኣሉ። ኣነ ኣሕዋተይ፣ ምስ ሕንቁቕ ሰብ ኣምላኽ ኣየጸግዓኒ። እዚኣ ክነግረኩም። ምስ ሕንቁቕ ሰብ እንታይ ትጸልእ ገረመድ እንታይ ኢልኩምኒ? ሕንቁቕ ሰብ። ዝሃብካ ሃብካ፣ ዝገበርካ ጌርካ ምንም ጠልሓ ዘይብሎ እንታይ እንተ ኣሎ ኮይኑ ሕንቁቕ ሰብ እዩ። ኣብ ጥቓኻ እንተቐሪቡ እሾኽ እዩ ወይ ከዓ it's a poison። ሰላም ኣይህበካን እዩ፣ ቃንዛ እዩ ዘምጻልካ። ምክንያቱ ሕንቁቕ ሰብ እንታይ ኣይኮነን? ክዓግብ ኣይክእልን እዩ። ንሕና እውን ከይተፈለጥና ንደቅና እንታይ ክንገብሮም ኢና? ሕንቁቓት ንገብሮም ኢና። ግደፍ ክንብሎም ሲ ብጣዕሚ ንፈርሖም። ኣብዚ ሃገር እዚ፣ ኣብ ዘመን እዚ ዝሪኦ ዘለኹ እዩ። ወድኻ ጓልካ ክትበሃል ኣይትደልን ኢኻ። ብጣዕሚ ዘገርም እዩ። ኣምላኽ ይርዳእ ብሓቂ። ከምኡ እንተ ኣለኹምኩም ኣሕዋትን ኣሓትን እግረ መንገዲ፣ ብፍላይ ኣንስቲ፣ ብፍላይ ኣንስቲ። ወደይ፣ ተጓለይ፣ እንታይ ገይሩካ እዩ? እንታይ ገይርሃካ? ሰሚዕና ኢና ንዓመታት። ሰሚዕና። ንስኻ ኣብዛ ቆልዓ እዚኣ ጽልኢ ኣለካ። ጽልኢ የብለይን፣ ፍቕሪ እዩ ዘለኒ። ያ። ጽልኢ የብለይን፣ ፍቕሪ እዩ ዘለኒ። ምኽንያቱ ንውላዱ እንታይ ዝበሎ ቃል ኣምላኽ? ብንእስነቱ እንታይ? እቲ ንውላዱ ዝፈቱስ እንታይ ኢልዎ? እንታይ ገብሮ? እቲ ንውላዱ ዝጸልእ ግና ስላዕ እኳ እንታይ ገብርን እዩ? ኣየውድቐሉን ይብል ቃል ኣምላኽ። ሓቀይ ዶ? ኣነ ኣይኮንኩን ኢለ። ቃል ኣምላኽ ካ ኣይልወጥን እዩ፣ ዘለኣለም ካ እዩ ዝነብር። ያ፣ ስላዕ በትሪ ክኸውን ይኽእል፣ ስላዕ ብዙሕ ነገር ክኸውን ይኽእል። ኣሕዋተይ፣ በጃኻትኩም ንደቅኹም ኣዕብይዎም፣ ኣይትሐንቅቕዎም። ዘድልዮም ነገር ኣይጉደለሎም። ሓንቲ ነገር ኣይጎደለናን፣ ተቐጺዕና ስለ ዝኣመና። ኣይጎደለናን። ያ፣ መምህር ኮንኩም ፈትንዎ ኣብዚ ዓዲ። ሜትሮ ሜትሮ ዝመስል መልሓስ ዘለዋ ኣዴታት ኣለዋ። ትወደይ፣ እታ ጓል ንስኻ ብሉኻ መፂአን። ዋላ ሓንቲ ጉዳይ የብልካን። ኣሕዋተይ፣ ሓደራኹም፣ ሓደራኹም እብለኩም ኣለኹ። ቆልዑት ክንዕብዮም እዮም ተዋሂቦምና፣ ክነምልኾም ኣይኮነን ተዋሂቦምና። ክምለኽ ዘሎ ሓደ እዩ ኣምላኽ። እዚ ወዲ እዚ ሪኢኹሞ ዘለኹም፣ ኣብዚኣ ደረጃ እዚኣ ክበጽሕ ዘኽኣለቶ ሓንቲ ነገር እያ። ንሳ ኸ እንታይ እዩ? ኩሉ ግዜ እንታይ ብል? እዚ ግበረለይ ኣለኹ፣ እዚ ግበረለይ፣ ኩሉ ግዜ ግበረሉ። ኣብዛ ግዜ እዚ ግን ኣቦኡ እንታይ ገበረን? ኣይከኣለን። እታ ዝኽእላት BMW ምግዛእ፣ ኣንብቦ እቲ ሂስትሪ። ስለዚ ጃጓር እዩ ዝደሊ ንሱ፣ ኣቦኡ ኸ ንኻ ዝኽእላ BMW ምግዛእ እዩ። ንዕኡ እኹል ኣይኮነን። ስለዚ መንታን ክጀሃር ምስ ኣዕሩኽቱ እንታይ ገይሩ? ንውሒድ ደርቢዋ። ኬርፉል። እዚኣ እግረ መንገዲ እያ፣ ትምህርቲ ኣይኮነትን። ዕጋበት። ሃና ግና ይብል ቃል ኣምላኽ ምሽ? እንታይ ገበረት? ሃና ግና እንታይ ገይራ? ንወዳ ኣበይ ኣምፂኣቶ? እንዳ ኤሊ ኣምፂኣቶ፣ ሓቀይ ዶ? ደጋጊመ ኢለኩም ኣለኹ። ንውላድካ እንዳ ኤሊ እንታይ ትገብሮን ኢኻ? ኣይተቐምጦን ኢኻ። ግን ዝኣመነቶ ግና መን ነይሩ? ሃሌሉያ። ኣሕዋተይ እብለኩም ኣለኹ ደጊመ፣ ንደቅኹም ኣብ ኣምላኽ ኣማዕቁቦም። ምንብርካኽ ኣምህርዎም። ክትንብርከኹ እንተሪኦምኹም ህፃናት ኮይኖም ክንብርከኹ እዮም። ልማድ ኮይኖም ሰም ክዓቢ። ያ። ርሕራሔ ኣርእይዎም እሞኒ፣ ርሕራሔ ከዓ እንታይ ኮነ እዮም? እንዳተምሃሩ ክዓቢ እዮም። ቆልዓ ኣለና ሕጂ፣ just excitement እዩ። ወዲ 4 ወርሕን ፈረቓን ኮይኑ ኣሎ ሕጂ። ይስሕቕ፣ ክርትም ኢሉ ይስሕቕ፣ ሰንቢደ ትማሊ። የስሕቆ ነይሩ ኣቦሲ፣ ቃቃቃቃ ኢሉ ይስሕቕ። ካበይ መፂዎ? ይርእዮ ኣሎ። ተስራኤ ይኹን፣ ወዲ 4 ወርሕን ፈረቓን፣ እ? ኣሕዋተይ፣ ንደቅኹም፣ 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 ፕሊስ፣ ንደቅኹም። እዚኣ ሲ ከም ሕድሪ ተቐበሉሉ። ሕራይ እግረ መንገዲ እያ እዚኣ። ዕጋበት። ሰብ ዝዓግብ ብመን እዩ? ብኣምላኽ። ሃና ግና ብመን ዓጊባ? በቲ ወሃቢ ኣምላኽ እንታይ ገይራ? ዓጊባ። ሂብካዮ ዘይሕፍር፣ ሕዚ ተቐቢሉ ዘይጠልም፣ ኣምላኽ ዘለኣለም ኣብ ሰማይ ኮይኑ እንታይ ዝገብር? ዝርኢ፣ ንኹሉ ነገርካ እንታይ ጽቡቕ ዝገብር ኣምላኽ ይባረኽ። እምበር ኣነስ ዓይነይ እንዳረኣኹሲ ንውላደይ ኣብ እንዳ ኤሊስ ኣየቐምጦን እየ። ኣብ ማእኸል ሸፋቱ ጓሓሉ። ግን ኣምላኽ ይባረኽ። ንኣምላኽ ኣሚንካ፣ እቲ ንኣምላኽ ነገር እንተ ደኣ ርኢኻዮ ንውላድካ፣ የማን ኣይብል፣ ጸጋም ኣይብል። ምኽንያቱ፣ ያ፣ ቅድሚ ሕጂ ዛሪበ ኣለኹ፣ ክደግሞ እየ እንደገና፣ ጓለይ ዝበለትኒ። ንስኻ ሲ ነዚኣ ሓንቲ ደቂቓ ግዜ ኢኻ ትርእየኒ። እዚኦም ምሳይ ዝውዕሉ ግና 8 ሰዓት እዮም። ኣበይ ትርእየኒ? ዝርእየኒ ግን ሓደ ኣሎ ኢላትኒ ሓደ መዓልቲ። I'm sorry ኢለ ሸዓ ወዲኤ። ዝርእየኒ ግና እንታይ ኣሎ? ሓደ ኣሎ። ውላድካ ዝርኢ ኣምላክ ከም ዘሎ ክሳዕ ዘየርኣኻዮ ኣብ ሽግር ክወድቕ እዩ ኣሕዋተይ። ጳውሎስ እንታይ እዩ ዝብል ዘሎ እዚ? በቲ ዘሎኒ እንታይ ይብል ኣሎ? በቲ ዘሎኒ እንታይ ኮይነ እየ? ይኣኽለኒ ምባል እንታይ ኮይነ እየ? ተማሂረ እየ። ኦኬ። ከማ ይብለና ነይሩ ለንቀነ ዝሓውና። መንፈሳዊ ነገር ምድሓን ዓቢ ነገር እንዲ ሓቀ ዶ? ግን ኣብ ምድሓን እንተ ደኣ ጠጠው ኢልካ እንታይ ይብለና ነይሩ? ዘን ህይወት ኣይትነብርን ኢኻ ዘለኻ። ከማ እንዲ ዝብለና ነይሩ። ህይወት ክትነብር እንተ ደኣ ኾንካ እንታይ እዩ? ዝያዳ ክትኣቱ፣ ዝያዳ ክትፈልጥ፣ ዝያዳ ክትነብር ንኣምላኽ ግባእካ እዩ። እዚ ኸዓ ብምንታይ ኢኻ ትረኽቦ ትኽእል ብለና ነይሩ? ነቲ ቃሉ ኩሉ ግዜ እንታይ ብምግባር? ብምምርማር። ኣብቲ ቃሉ እንታይ ብምግባር? ብምእታው። እዚ ናይ እግዚኣብሔር ሰብ እንታይ ኢሉሉ? በቲ ዘለኒ እንታይ ኢሉ? ይኣኽለኒ ምባል ተማሂረ እየ እሞ፣ ስለዚ እንታይ ኣሎ? ስለዚ እንታይ ኮንኩ ንብል ኣሎ? ዓጊበ ኣለኹ እዩ ዘሎ፣ ሓቂ ነው? በቲ ተዋሃበኒ፣ በቲ ዘሎኒ ይኣኽለኒ ምባል ተማሂረ እየ እሞ፣ እንታይ ኮነ ኣለኹ? ዓጊበ ኣለኹ ይብል ኣሎ። ኦኬ፣ ሕቶ ሕጂ። ጳውሎስ እዚ ዝብል ዘሎስ ኣበይ ኮይኑ እዩ? ኣበይ ናይ ቦታ ኣሎ ሕጂ ጳውሎስ? ኣይገርመኩምን? ኦኬ፣ ጳውሎስ ኣብ ቤት ማእሰርቲ ዘሎ። I don't know፣ ኣነ ቤት ማእሰርቲ ኣትየ ኣይፈልጥን እየ። ተምሃሮ ኮይና ረብሽና፣ ኣብ ማሕበር ንክልተ መዓልቲ ኣሲርና ኣለና፣ ግን ኣብ ጎልጎል ኣብ ጽርግያ ማእሲሮምና ኣይፈልጦን እየ፣ ኣይዝክሮን እየ። ተኣሲርኩም ትፈልጡ ሰባት እንተ ደኣ ኣለኹም ኮንኩም ክትርድእዎ ትኽእሉ ኢኹም። ግን ናይ ጳውሎስ ማእሰርቲ ግና ፍሉይ ማእሰርቲ እዩ። ኣብዚ እዋን እዚኣ ጳውሎስ ከመይ እዩ፣ ብምንታይ እዩ ተኣሲሩ ዘሎ? ከመይ ተኣሲሩ ዘሎ? ብመቑሕ ጥራሕ ኣይኮነን ተኣሲሩ ዘሎ፣ ንሞት እዩ ዝጽበ ዘሎ ኣይኮነን? ንሞት ተፈርደ ሰብኣይ እዩ። ንኽመውት እንታይ ዝኾነ እዩ? ተፈሪዱ እዩ ዘሎ። ሕጂ እታ ናይ መወዳእታ ደብዳቤ እዩ። ኣብቲ እተን ኣርባዕተ ቁሩባት ደብዳቤታት ዘለዋ ሃዋርያ ጳውሎስ ኣብ ቤት ማእሰርቲ ኮይኑ ዝጸሓፈን ዘለዋ ናይ ስንብታ ደብዳቤ እየን ኩለን። ኣብዚ ግዜ እዚ በብተራ ምስኡ ዝእሰሩ ኸዓ ካልኦት ወታደራት ኣለዉ። ኣብቲ መቑሕነት ዝኣትዉ በብተራ ይኣትዉ። ንሱ ግና ኩሉ ግዜ ኣብኣ እዩ ዘሎ። ኣብ ከምዚ ዝኣምሰለ ቦታ ኮይኑ እንታይ ኢሉ? እንታይ ኢሉ ጽሒፉ ኣሎ? ኣነስ በቲ ዘለኒ ኩሉ ይኣኽለኒ እንታይ ምባል ተማሂረ እየ። ኣምላኽ ይባረኽ። በቲ ዘለኒ ኩሉ ይኣኽለኒ ምባል እንታይ ኮይነ? ተማሂረ እየ። ጳውሎስ ኣብ ቤተ መንግስቲ ተቐሚጡ ከምኡ እንተ ዝብል ከገርም ኣይክእልን። ሓቀይ ዶ? ጳውሎስ ግና፣ ኦኬ፣ ሕጂ ኣነ እንታይ ምደለኹ ምስለኩም፣ ካባኻትኩም ሪሰርች ትገብሩ። ቤት ማእሰርቲ ሮማሲ ኣብዚ ጳውሎስ ተኣሲሩሉ ዝነበረ ዘመንሲ ከመይ ይመስል ነይሩ ኢልኩም እንተ ትምርምሩ፣ ሪሰርች እንተ ትገብሩ፣ ከመይ ይመስል ነይሩ እሞ ናቱ ስእሊ ኸዓ እንተ ተምጽእዎ። ንሕማቕ ሕማቕ ከም ዝኾነ ዝፍለጥ እዩ። ያ፣ ቤት ማእሰርቲ ኣንኳይ ንሱ፣ ቤት ማእሰርቲ ሎሚ ኣብ ዝተፈላለየ ቦታ ዘሎ፣ ኣብዚ ሃገር፣ ኣብዚ ምዕራባውያን ሃገር፣ ገሊኦም ኣብኡ ከዕርፉ ኢሎም ዝኸዱ ሰባት ኣለዉ። ኣብ ስሉስ ዓለም ግና ቤት ማእሰርቲ ከምኡ ኣይኮነን። ትዃን በቲ ፈለኽለኽ ክብል ህሉ፣ በዓል ቁንጪ፣ በዓል ቁማል፣ ኩሎም በብዓይነቶም። ኣብዚ ቦታ እዚ ኮይኑ ግና እንታይ ኢሉ? በቲ ዘሎኒ ይኣኽለኒ ምባል እንተኾይነ ተማሂረ እየ። እምበኣር ህይወት እንታይ እዩ? እትመሃሮ ነገር እዩ ማለት እዩ። ክትዓግብ እንተ ደኣ ኾንካ፣ ብህይወትካ እንተ ደኣ ደስ ኢሉካ ትመላለስ ኮንካ፣ እንታይ ክትከውን ኢኻ ማለት እዩ? እንታይ ማለት እዩ? ካብ ውሽጥኻ ዝወፅእ ዝተረዳእካዮ እትፈልጦ ነገር ክህሉ ኣለዎ። ያ፣ የሱስ ክርስቶስ መስቀል ክስቀል እየ ክብል ከሎ ኣይከውንን እዩ ምስ በለ ጴጥሮስ፣ ካባይ ርሓቕ ኢልዎ። ዋይ፣ ፍልልይ ኣብ መንጎ ጴጥሮስን የሱስን እንታይ እዩ? ናበይ ከም ዝኸይድ የሱስ እንታይ ኮይኑ ተረዲእዎ እዩ። ተረዲኡካ ዶ ትነብር ኣለኻ ኣማኒ? ተረዲኡካ ዶ ትነብር ኣለኻ ሃብቲ? ተረዲኡካ ዶ ትነብር ኣለኻ? ክርስትና እንታይ ምዃኑ? ክርስትና መዝሙር ጥራሕ ከይመስለና። ክርስትና ሃሌሉያ ክንበሃል ኣይኮነን። ዝዕበ፣ ዝንበር ህይወት እዩ ዝብል ዘሎ ጳውሎስ። ኣምላኽ ርዳእና፣ ኣሜን። ንዓይ ከኣ ይርዳእኒ። ያ፣ ኣብዚኣ ወፂኻ ምዝራብ ቀላል እያ። ቀላል እያ፣ ብጣዕሚ ቀላል እያ፣ ፈልጣ እየ። ስለዚ እዚ ናይ እግዚኣብሔር ሰብ፣ ዋው፣ ኣብ ቤት ማእሰርቲ ኮይኑስ ይኣኽል ምባል ተማሂረ እሞ ኣነ እንታይ እየ? ዕጉብ እየ ዝብል ዘሎ፣ ዓጊበ እየ። እንተ ንዓኹም ክጽብቐልኩም፣ ጨና ክርስቶስ ክኾነልኩም ኣሎ ኣባና። መስዋእቲ ምስጋና ክኾነልኩም እዩ ዝብል ዘሎ። ስለዚ ኣብ ቃል እግዚኣብሔር ኣምላኽ ንዓና ንሞዴል ዝኾኑና ኣሕዋትን ኣሓትን ኣቦታትን ኣለውና። ንዖም ክንጥምት። ዕብራውያን 11 ምዕራፍ ጽቡቅ ጌርኩም ኣንብብዎ። ጽቡቅ ጌርኩም ኣንብብዎ። ህይወት ዝንበር እዩ። ምስ ናይዚ ኩሉ ከማን ሃዋርያ ጳውሎስ ኣሎ። ብጣዕሚ ዘገርም ነገር እዩ። ሓደ ጥቕሲ ኣሎ። እንታይ ኢሉ ሲ? ብዝኾነ ኮይኑ ኢልዎም። ንዓቶም እንድዩ ንሰብ ፊልጲ እንድዩ ዝብሎም ዘሎ። ኣብ ምዕራፍ 3 ቁጽሪ 10 ክሳብ 11 ዘሎ እንታይ ኢልዎም? ብዝኾነ ኮይኑስ ናብ ትንሳኤ ምዉታት እንተርከብኩ ኢለ ብሞቱ እናመሰልኩ ንዑ፣ ብሞቱ እናመሰልኩ ንዑ እንታይ ይብል? ንዑ እውን ሓይሊ ትንሳኤውን ሕብረት መከርኡን፣ ሕብረት መከርኡን ምእንቲ ክፈልጥ ኩሉ ከም ወጽዓ ቆጽሮ ኣለኹ። እና እንታይ ዝብል ዘሎ? እንታይ ክገብር እየ ዝብል ዘሎ? ናይ ጳውሎስ ሕልሚ እንታይ እዩ? እንታይ እዩ ሕልሙ ዘሎ? እንታይ? ናይ ክርስቶስ ምምጻእ። ኣብ ክርስቶስ ምምጻእ እንታይ ኣሎ? እወ፣ ጽቡቕ። ናይ ክርስቶስ ምምጻእ፣ ጽቡቕ። ሰንባሪ ክርስቶስ ምምጻእ ኢሉ። ኣብ ምምጻእ ክርስቶስ እንታይ ኣሎ? ትንሳኤ ምዉታት ኣሎ። ካብዚኣ ከይትርፍ እዩ ሃዋርያ ጳውሎስ ዝጎይ ዘሎ። ካብዚኣ ትንሳኤ እዚኣ፣ ካብዚ ነቶም በኩራት ዝኸውን ናይ ትንሳኤ እዋን ከይትርፍ። ዋው፣ ሃዋርያ ጳውሎስ ክሳዕ እንደዚ ካብ ተጠንቀቐ፣ ክሳዕ እንደዚ ዝሕስቦ ካብ ኮነ፣ ኣነ ግዳይ ክንደይ ክሓስበኒ ይግባእ ትንሳኤ ምዉታት? I don't think so። ብዛዕባ ካልኣይ ምጽኣት ክንመሃር ከለና ካልእ መዓልቲ ጎይታ እንተፈቒድዎ ነዊሕ ኣርእስቲ ስለ ዝኾነ እየ ገዲፈዮ እምበር እቲ ማተርያል ኣለኒ። ብዛዕባ ምጽኣት ክርስቶስ ክትመሃር ከለኻ እትሪኦ ነገር እዚ እዩ። ብዛዕባ እቲ ትንሳኤ እየ ዝብል ቃል። ሃዋርያ ጳውሎስ እንታይ ዝብል ዘሎ? ምእንታን ንዑ ከርክብ፣ ከይተርፍ ካብኡ። እንታይ ይገብር ኣለኹ? ይጎይ። እንታይ ንክርስቶስ ብመከርኡ እንታይ እንዳገበሮ? እንዳመሰልክዎ ይብል ኣሎ። ስለዚ መንግስተ ሰማይ ተረዲኣትካ ደልያ ኣይተረዳእትካን፣ እዚ ኣገዳሲ ጉዳይ ማለት እዩ። ምክንያቱ ናብራኻ ናይ ክርስትያን ህይወት ዕጉብ ህይወት ምእንታን ክኸውን መንግስተ ሰማይ ተረዲኡካ ዶ ኣይተረዳእካን፣ እዚኣ ኣገዳሲት ጉዳይ ማለት እዩ። ንይኣኽለኒ ሲ መዐቀኒ ኣሎ ዶ? መዐቀኒ ኣሎ ዶ? ሳቢና መዐቀኒ ኣሎ ዶ? ንይኣኽለኒ እስኪ ንገረኒ። ክንዲ ምንታይ ምኣኸለኪ እስኪ ንገረኒ። መዐቀኒ የብሉን ይኣኽለኒ። ዋይ፣ ኣታ ሓቃ ድያ? መዐቀኒ የብሉን ይኣኽለኒ? ዋው። ንይኣኽለኒ ሲ መዐቀኒ የብሉን። ኦኬ። ግን ገለ ገለ ናይ እግዚኣብሔር ሰባት ግና እንታይ ኢሎም ኣለዉ? እቲ ዝበልዖ እንተሃብካኒ፣ ዝኽደኖ እንተሃብካኒ፣ እዚ ይኣኽለኒ ኢሎም ኣለዉ። ምክንያቱ ድኻ ኮይነ እንታይ ኢሉ ሰሎሞን? ድኻ ኮይነ ከይልምን እሞ ስምካ ከይዋረድ። ሃብታም ኮይነ ከዓ እምብዛ ከይጸገም እሞ ስምካ ከይጽርፍ ሲ፣ እተን ዝበልዐንን ሰትየንን ዝኽደነን፣ እቲ ናይ መዓልታዊ ዘድልየኒ ነገር ቤዚክ ኒድስ ሃበኒ ኢሉ ጸልዩ ኣሎ። ሓቀይ ዶ? ስለዚ ናይ እግዚኣብሔር ሰባት ይዕቅኑ እዮም ማለት ሳቢና። መዐቀኒ ኣለዎም ናይ እግዚኣብሔር ሰባት። ተረዲኒ፣ ተረዲኒ ኣለና። እወ፣ ግና ሕጂ ካነ ክሳይ ክገብር ደልየ። ክዕቅኖ ዝደልዩ እንተ ሰባት ክዕቅኖ ቤዚክ ኒድስ ኣሎ ማለት እዩ። እዚ ክሳዕ ዘይተረዳእካ ጸገም፣ እዚ እንተተረዲኡካ ግና ካልእ ኩሉ እንታይ እዩ? ትርፊ እዩ። ኣነ ዝገርመኒ ሓደ ሓደ ግዜ ነገር፣ ሓደ ሓደ ግዜ ኩሉ፣ ወላ ሎሚ እኮ ዝገርመኒ ነይሩ። እቲ ገዛና ይርእዮ ምሽ? ክንዲ ገለ። ያ። እቲ ሓደ ገዚፉና ኢልናስ ናብ ካልእ ሕጂ ንኸይድ ኣለና። እዚ እውን ገዚፍ እዩ። ኣይገርመኩም ንዓይ። ንምንታይ መስለኩም? ሕጂ እቲ ኩሉ ኣብኡ ዘሎ ብምሉኡ እንታይ እዩ? ኣብኡ ዘሎ እንታይ እዩ? ቅድስቲ ከይትመጽእ እሞ ሪኣቶሲ ከይትዕዘበና እዩ። It's okay። ቅድስቲ ስለ ዝኾነት እንተለዓልኩ ጸገም የብለይ ማለት እዩ። ማለት ዝኾነ ሰብ፣ ቅድስቲ ጥራሕ ኣይኮነ፣ ዝኾነ ሰብ መጺኡ እንታይ ከገብር ከይዕዘበና እዩ። እዚ ኣልዕሎ፣ እዚ ከምዚ ግበሮ፣ እዚ ብሎ፣ ንምንታይ መስለኩም? ኣነ ካብ ሽዑ መጺኡ ቀጭ መጸኒ፣ ይገርመኩም እዩ። ምክንያቱ ሰባት ክርእዩና እዮም ዝመጹ ዘለዉስ ወይስ ክርእዮም ዝመጹ ዘለዉ? ኮንፊዝ ገብረካ እዩ። ክርእዩና እዮም ዝመጹ ዘለዉስ ክርእዮም ዝመጹ? I don't know። እዚኣ ሲ ናይ ብሓቂ ክንሓስበላ ዘለና ነገር እያ። ክዛረቡ እዮም በዓል ከይብሉና እንዳተባሃልና ንነብር። ከይብሉኒ። ኣምላኽ እስራኤል ካብ ከይብሉኒ ኣውፅኣና ሎም መዓልቲ። በእውነት ናብ ቤት እግዚኣብሔር ኣምላኽ ንክመፁ እንዳተረድኦም ፅቡቅ ምዃኑ እንዳፈለጡ ከለውስ ከይብሉና፣ እትዮም ከይብሉና። እቲ ሰማይን ምድርን ዝውንን ጎይታ ሰማይ ምድሪ ግና ከይብለኒ ኣይተባሃለን። ኣብ ቅድሚኡ ግና ነፍሲ ወከፍ ሰብ ተተገዲዱ ቀረብ እዩ። ኣምላኽ ባራ ብግዲ ቀረብ እዩ። ሃሌሉያ፣ ሁራናያ፣ ሃሌሉያ፣ ክቐርብ እዩ። ኣምላኽ ባራ በዚ ሌላን ጎሌላን የለዎ። ደስ ይብለኒ ኣሎ ኣምላኽ ባራ። ደስ ይብለኒ። ከይብሉኒ። ኣሎ፣ ኣሎ። እዚ ባዶ ወትፎ፣ ወትፎ ድሓረ ሽዑ ሃለው ውልካ ትስእሎ መከራ ርክበካ። ሓቂ፣ ሓቂ፣ ምናልባት፣ ሓቂ ኣብ ችግር ኢኻ ትወድቕ። ጫማኻ ተወቲፉ፣ ጫማኻ ትስእሎ ሃለው ክትብል እኮ። ከይብሉኻ፣ ወላ ሎም ንግሆ ጫማ ሒዛ ህይወት ዳጎየት መፅያ። ኣብቲ ፅርግያ ማለት ጫማ ማለት ከይብሉና። ብኸይብሉና ከይትሞቱ ሓደራ ይብለኩም ኣለኹ። ስለዚ ዕጋበት መዐቀኒ የብሉን ማለት እዩ። ክትዓግብ እንተደሊኻ ግና በቲ ኩሉ ዝህብ ጎይታ ሰራዊት፣ በቲ ምንታኻ ኢሉ ሰማይን ምድርን እናረኣዮ ጠልጠል ዝበለ ጎይታ ብኡ ዕገብ። ብኡ ክሳዕ ዝዓገብካ ማንም ነቲ ናትካ ቫኪዩም፣ ነቲ ናትካ መንነት ክመልኦ ዝኽእል የለን። ሃሌሉያ። ክመልኦ ዝኽእል የለን። ኣምላኽ ይባረኽ። ያ። ክመልኦ ዝኽእል ካልእ የለን። ስለዚ እዩ ዝብል ዘሎ ሓዋርያ ጳውሎስ። ድሌት ሰብ መወዳእታ የብሉን ብርግጽ። ጎይታ ግና ሓደ ግዜ ብሓንቲ 2 ሳንቲም ዝሃበት ሰበይቲ ድያ? ሓቂ እንዲ ብሩኻት፣ ኩልኩም ትፈልጥዎ፣ እቲ ግዜ ተነጊሩና እንዲ። 2 ሳንቲም ዝሃበት ሰበይቲ እንታይ ኮይኑ? ተገሪሙ። ኣይኮን? ተገሪሙ ድዩ? ተገሪሙ። ብዙም ኮለና ኻ ዘይንህብካ ንኻ እግዚኣብሔር ይግረም ኣሎ። ገርመኩም? ኮለና ሲ ዘይግረም። ወላ ኣብ ቤተክርስትያን ከባን ሲ፣ ኣብ መዋእት ሓደ ኮላ ስኢልና ንሓልፋ ዘለና፣ ብኣኦም ይግረም ኣሎ እግዚኣብሔር። ኣይግረመኩምን? ዘይርኢ ከይመስለኩም ጎይታ። ይርኢ ይብለኩም ኣለኹ። ኣነ ይብለኩም ኣለኹ። ይርኢ ኢየሱስ። ከይዱ ይኮነን። ኣብቲ ሳንዱቕ ከይዱስ ክንደይ ሳንቲም ኣቐሚጣ ኣይኮነን። ብርሑቕ ኮይኑ ክርኢ ይኽእል እዩ። ኣብ ልቦም ዝነበረ እንታይ ይገብር? ይፈልጥ ነበረ ዝብል ቃል ኣምላኽ። ያ፣ መዐቀኒ የብሉን። ኣምላኽ ርዳእ። ያ፣ ተገሪሙ። 2 ሳንቲም ዝሃበት ሰበይቲ ሲ ተገሪሙ ጎይታ። ንምንታይ መስለኩም? ሓለፋ ዓቕማ እንታይ ስለ ዝገበረት? ስለ ዝሃበት። ጎይታ ይባረኽ። ያ፣ ክንዲ ምንታይ ከም ትህብ፣ ክንዲ ምንታይ ዋጋ ከም ትኸፍል ኣይኮነን። ሪኹም? ናይዚ ወዲ BMW is nothing። ወላ ሓንቲ ኣይኮነትን BMW፣ ሓቀይ ዶ? ጃጓር እንተ ትወሃቦ ከዓ ምናልባት ካልእ እንተ ደኣ ይጽበ ጸኒሑ፣ ምናልባት ሄሊኮፕተር ይጽበ እንተ ደኣ ኮይኑ፣ እታ ጃጓር እውን is nothing። Want። መወዳእታ የብሉን። ዘይመልእ ቫኪዩም እዩ። ብስም ኢየሱስ ክርስቶስ ግና ጠጠው በል ይኣኽለካ ዝበልዎ። ያ፣ ዳዝም ኣነ ማለት ግና ኣይትስርሑ፣ ገንዘብ ኣይሃለኹም ማለት እዩ። ኩልኩም ሚሊዮነር ተኾኑ ኣነ መኾርዓኹ ነይረ። ብሓቂ በዚ ኮንኩ ትዛረብ ዘለኹ ኣነ። ብቕንዕና ዝመፀ ገንዘብ ኣለኩም፣ ምዃን ኸዓ ከም ኣመንቲ እንዳነበርኩም ሚሊዮነርስ እንተትኾኑ ኩልኩም፣ ወይ ከመይ ድማ መኾርዓኹ። ጽቡቅ እዩ፣ ሕማቅ ኣይኮንኩን ዘለኹ። ስርሑ፣ እንጀራ ጻዕሪ ብልዑ፣ ንፉዓት ኩኑ፣ ገንዘብኩም ብግቡእ ኣመሓድሩ። በዚ ዘረባ የለን። ግን ሓርጎምጎም ግና ካባኹም እንታይ ይኹን? ይውፃእ። ምክንያቱ መብዝሕቱ ኩሉ እንነብሮ ንመን እዩ? ንመን ኢና ንነብሮ? ንሰብ። ንሰብ ኢና ንነብሮ። ክዳውንትና እንተጸበቐ ንሰብ እዩ። ኦኬ ዶ? ምክንያቱ ሰብ ክዳን ተኸዲኑ ተወልደና፣ ኣይኮን ተወሊዱ ድዩ? እ? ያ፣ ምክንያቱ ኣነ እኳ ክዳን ሳላ ዘሎ እግዚኣብሔር ኣመስግኖ ኣለኹ። ምክንያቱ ነቶም ዝገበሩኒ የመስግኖም ኣለኹ። ምክንያቱ እዚ ጥራሕ ሰብ እንዴት ትጥርኒ ሲ ክንደይ መሕፈረኒ መሊሱ። ግን ኣምላኽ ይፈጢሩኒ፣ ከምታ ዘለኹ ኣይተፈጢረ፣ ከምኣ ኸዓ ከይዲ። ስለዚ ኣሕዋት፣ እቲ ኩሉ መከራ ንረኽበሉ፣ እንደኽመሉ ኩሉ ብሓቂ ስለዚ እዛ ዓለም እዚኣ ሪኢኹም ንማንም ኣይጠዓመትን ኣላ። ስለዚ ጳውሎስ ዝብል ዘሎ፣ እቲ ናብራ እንታይ ገይሩኒ እዩ ዝብል ዘሎ? ትምህርቲ ምሂሩኒ ዝብል ዘሎ። ትሕት ምባል እፈልጥ ኢሉ፣ ሕልፍን ትርፍን እፈልጥ። ቁጽሪ 12 ዘለኹ እንተውፂኹምለይ፣ ትሕት ምባል እንታይ ይገብር? እፈልጥ። ሕልፍን ትርፍን ከዓ እፈልጥ። ጽጋብን ጥሜትን ምስ ትርፉ እውን ምህላውን ስእነትን ኣብ ኩሉን ብኩሉን ልሙድ እየ ኢሉ ኣምላኽ ይባረኽ። ልሙድ እዩ። በቃ። ጥሜት ንዑሲ ልምዲ እዩ። ኩሉ ርእዩ እዩ ማለት እዩ። ኣይገርመኩምን? ኩሉ ርእዩ ግናስ ብኩሉ እንታይ ኮይኑ? ዋላ ሓንቲ ዘይጠቅም ምዃኑስ ርእይዎ እዩ። ትሕት ምባል እንታይ ይገብር? ፈልጥ። ኣነ እኮ ሰብኣይ ከም ዝብል ከሎ ዝገርመኒ ትምለኩም። ጳውሎስ እንታይ ዓይነት ሰብ ምዃኑ እንተትፈልጥዎ ምተገረምኩም ነርኩም። ኣነ ክሪኦ ከለኹ ንምንታይ እዚ ቅድሚ ምጽሓፉ ኣብ ቆሮንቶስ ተራእሪኹም እንታይ ኣሎ? ሳልሳይ ሰማይ ዝበጽሐ ሰብ ይብል ኣሎ። ኦኬ? ሰባት ክዛረቦ ዘይክእሉ ቋንቋ ዝሰምዐ፣ ክብሪ ኣምላኽ ዝተረኣዮ፣ የሱስ ዝተጓነፎ ሰብ እዩ። ኣነ ኣደኖ ሳልሳይ ሰማይ ይትረፍ ሲ ፍርቂ ሰማይ በፂሐ እንተዝምለስ ከማን ነዛ ከተማ በፀፅኳ መስለናኒ። እዚ ግን እንታይ ኢሉ? ትሕት ምባል እንታይ ግብር እየ? ፈልጥ እየ። ኣምላኽ ርዳእ። ትሕትና ክርዳእና ዘለዎ እንታይ መስለኩም? ይሕለፍ ስንት ሓደ መሰልካ ከሎ፣ ናትካ ከሎ እንታይ ምባል እዩ? It's okay ምባል እዩ። ይሕለፈኒ ምባል እዩ። ትሕትና ሲ መሰልካ፣ ናትካ መሰልካ ከሎ It's okay። ንኣብነት ሕዚ እዚ ሓወይ ጀነራል እንተዝኸውን ሕጂ፣ ምክንያቱ ግርማ ኣለዎ ከምኡ ዝኸውን ከዓ። ሕጂ ሓደ ተራ ወታደር ከዓ ከምዚ፣ ከምዚ፣ ከምዚ ዝብሎስ ስልጣን ከሎ ንሱ ሲ እንታይ ይብል? It's okay ኢሉስ ይሓልፍ ማለት እዩ። ይገርመካ? መሰልካ እዩ፣ ንዑ ክትስጾ ገለ ክትብሎስ መሰልካ እዩ ነይሩ። ግና ከ እንታይ ትብላ ኣለኻ ንስኻ? It's okay። ማሲ መሰልካ ከሎ፣ እቲ ንስኻ ዝለዓለ ክሳይ ከሎካ ሲ ነቲ ሰብ እንታይ ምግባር እዩ? Let him pass። ይሕለፍ ተሓልፎ። ስለዚ ድሓር እንታይ ኢሉ? ሕልፍን እንታይ፣ ትርፍን ከዓ እንታይ ገብር እየ? ፈልጥ ይኽእል እዩ ማለት እዩ ጳውሎስ። እንተዝደሊ ኣብ ዓለም እዚ ሕልፍን ትርፍን ዝገብር ይኽእል ተፋይ። ጽጋብን ጥሜትን ከዓ እንታይ ገብር? ምስ ትርፉ ይፈልጦ ኢሎ። ምህላውን ስእነትን ኣብ ኩሉን ብኩሉ እንታይ እየ? ልሙድ እዩ፣ ተማሂሩ እዩ ኣምላኽ ይባረኽ። ልሙድ እዩ። ኣምላኽ ርዳእ። ያ፣ ይርዳእና ኣምላኽ። ኮነ? ከም ዝበልኩም ክሰምዖን ቀሊል እዩ፣ ክትዛረበሉን ቀሊል እዩ። ክትነብሮ ጥራሕ እዩ ኣገዳሲ ጉዳይ። እንተ ነበርካዮ እዩ። ኣነ ሕጂ ክዛረብ ኣብዚ ወፅየ ብጣዕሚ ቀሊል እዩ። ኦኬ? ንዘረባይ እንታይ እሞ ክንደይ ትኸፍሉኒ? ዋላ ሓንቲ ኣይኮነን። ተዛሪበ ክኸይድ እኽእል እየ። ክነብሮ ከለኹ ብህይወት ነይረ ግና ንኣምላኽ ኣጉሶ ንዓኹም ካልካ እንታይ ገብር? ቃለይ ስለ ተፈጸመ እንታይ ገብር? የኽብረኩም ኣምላኽ ይባረኽ። እሙን ኮይነሲ ነቲ ቃል እንተ ደኣ ነይረሉ ናይ ብሓቂ ኣምላኽ እንታይ ይኸውን? ኣብ ሰማይ ይሕጎስ። ንስኹም ካልካ እንታይ ትኾኑ? ትኸብሩ። ንምንታይ? ሓውኹም ስለ ዝኾንኩ ኣይሓፍረኩምን እየ ዘለኹ ማለት እዩ። እዚ ሓውሲ በቲ ዝብሎስ፣ ነቲ ዝብሎስ ይንበረሉ ኢልኩም ትሕጎሱ። ስለ ጸልዩለይ ንዓካ ማለት እዩ። ነቶም ወፂኦም ዝዛረቡ ኣምላኽ ክረድኦም ጸልዩሎም። ምክንያቱ ምዝራብ ቀሊል እዩ። ጳውሎስ ግና እንታይ ዘሎ? ኣነሲ ነይረየ፣ ሓሊፈየ፣ ይፈልጦ እየ ዝብል ዘሎ። ሓቀይ ዶ? ስቕ ኢለ ኣይኮንኩን ዝዛረብ ዘሎ። ዝተመከርክዎ፣ ዝፈልጦ ነገር ይዛረበኩም ዘሎ ዝብሎም ዘሎ። ነይረ እየ፣ ኩሉ ፈልጥ እየ ዝብሎም ዘሎ። ሕልፍን ትርፍን ንፈልጥ፣ ጽጋብን ጥሜትን ንፈልጥ፣ ምህላው ምስኣን ንፈልጥ፣ ኩሉ ይፈልጥ እየ። እናፈለጥኩ ከለኹ ከዓ እዚ ዝገብር ዘሎ ዘሎ ኣምላኽ ይባረኽ። ዘይሓለፍካዮ ነገር፣ ዘይተመከርካዮ ነገር ምዝራብ ብጣዕሚ ቀሊል እዩ። ንኻልእ ምፍራድ ቀሊል እዩ። ነዚ እዩ ጎይታ እንታይ ኢሉ? ኣብ ዓይኒ ሓውካ ዘሎ በሰር ክተውፅእ ሲ መጀመርያ እንታይ ግበር? ኣብ ዓይንኻ ጉንዲ ኣሎ። ጉንዲ ዶ ይዓቢ ኣብ በሰር? ንምኽንያቱ ምፍራድ ቀሊል ስለ ዝኾነ። ምንባር እዩ ቀሊል ዘይኮነ። እዚ ናይ እግዚኣብሔር ሰብ ግና እንታይ ይብል ኣሎ? ሕልፊ ፈልጥ፣ ትርፊ ፈልጥ፣ ጽጋብ ፈልጥ፣ ጥሜት ፈልጥ፣ ምህላውን ስእነትን ኩሉኻ እንታይ ይፈልጥ? ቀለቡ እዩ። ካልኣይ ቆሮንጦስ ከድኩም ኣንብቦ፣ እንታይ ከም ዝኾነ ናብርኡ። ክሳዕ ሞት ተፈተና ይብል። ሞት ከምዚ ነይራ፣ ኣብ ጥቓና ነይራ ኢልዋ። ብኹሉ ሓለፍና ኢሉ። ክዛረብ ከሎ ሰብኣይ እዚ እንታይ ገብረሉ? የመልክዓሉ እዩ። ኣሜን ዶ? የመልክዓሉ። ሓቀይ? ያ፣ ምኽንያቱ ዘለኩም ብዛዕባ ዝሓለፈሉ እዩ። ድርፊ ይኮነን ንዑ። ሰባት ስለ ዘምሮ ዝምሮ ኣይኮነን። ዝሓለፎ ህይወት ይዛረብ ዘሎ ማለት እዩ። ስለዚ እንታይ ከኣል እዩ? ከምዚ ዝኣምሰለ ትምህርቲ ኣሎ ማለት እዩ። ትምህርቲ እዩ እዚ። እንታይ እዩ? በብእዋኑ እትሓልፎ ተመክሮ እዩ። በብእዋኑ እትሓልፎ ህይወት እዩ። በብእዋኑ እትኸዶ መንገዲ፣ በብእዋኑ እትሓልፎ ምስጋር እዩ። ተማሂረ እየ ዝብል ዘሎ ሓዋርያ ጳውሎስ። ላባራ። እንታይ ይብለሎ? ኣቲ ጸበባይ ብምሕባርኩም ግና፣ ቁጽሪ 13 እንታይ ኢሉ? በቲ ሓይሊ ዝህበኒ ብክርስቶስ ንኹሉ ክእሎ እየ ምስ በለ፣ ኣብቲ ጸበባይ ብምሕባርኩም ግና ጽቡቕ ገበርኩም ይብል ኣሎ። ሓዋርያ ጳውሎስ ዘገልገሎም ብጣዕሚ ብዙሓት እዮም። ሓቀይ ዶ? ሓቀይ እንዲ ኣሕዋት? ግብረ ሃዋርያ ጽቡቕ ጌርኩም ዘንበብኩም ሰባት፣ ሃዋርያ ጳውሎስ እንታይ ከም ዝገበረ ዝፈልጡ ትኽእሉ ኢኹም። ዳርጋ እዘን ኣብ ምዕራብ ሃገር ዝነበራ ቤተክርስትያን ብምሉአን ሲ ጳውሎስ ዘይተንከፈንን ጳውሎስ ዘይተኸለንን ኣይነበራን። ኣብ መከርኡ ግዜ ግና ዝተሓወሳ ግና፣ ብፍላይ ንጴጥሞቴዎስ ክጽሕፈሉ ከሎ ዝዛረቦ ሓደ ሓደ ዘሕዝነካ ቃል ኣሎ። ክስቶ ግና ጠለመኒ፣ ከሓደኒ ዝብሎ ዝረታት ኣሎ። ክስቶ ግና ከም ዝገበረ፣ ክስቶ ግና ከም ዝኾነ፣ ክስቶን ገዲፎምኒ ከዱ ይብለካ። ብኣይሲ ሓፈረን ዝብሎ፣ በቲ ማእሰርተይሲ ሓፈሩን ዝብሎም ሰባት ኣለዉ። ክስቶ ግና ካብ ኤፌሶን መጺኡ በቲ ማእሰርተይሲ ሓፈረን፣ ረኸበኒ እሞ ከም ዝገበረለይ ይብል። ነዚኦም ከዓ እንታይ ብሎም ኣሎ? ኣብቲ ጸበባይ እንታይ ስለ ዝሓበርኩም እንታይ ገብረኩም ኣለኹ? ጽቡቕ ገበርኩም፣ የመስግነኩም ኣሎ ዝብሎም ዘሎ። ኣሕዋት፣ ይኣኽለኒ ክትውለድ ከለኻ ምሳኻ ዝፍጠር ኣይኮነን። ተረዲኣት እንትኸውን ተስፋ ገብር። ይኣኽለኒ ምባል እሲ ክትውለድ ከለኻ ምሳኻ ዝመጽእ ብትውልዲ ዝወሃብ ሃብቲ ይኮነ ማለት እዩ። That's why ክትመሃሮ ዘለካ። ከማር ኣይኮነትን። ምክንያቱ ቆልዓ ትውልድ ምስ ኣበለሲ ርኢ ክተብሉን ሓደ ጎምጎም ክብሉን ሓደ እንዲ ሓቀይ። ቁሩብ እናጸንሐኻ እንታይ ይብል? "እዚ ናተይ ኣይተንክፍ፣ እዚ ናተይ ኣይተንክፍ" ክብል ይጅምር። ከምኣ እንደ ኣይኮነትን። ስለዚ ይኣኽለኒ ምባል እንታይ ኣይኮነን? ክትውለድ ከለኻ ምሳኻ ዝመጸ ሃብቲ ይኮነን። እንታይ ደኣ ይኣኽለኒ እንታይ እዩ? እትመሃሮ ነገር እዩ። ከምኡ እዩ ዝብል ዘሎ ሃዋርያ ጳውሎስ። ካብ ገነት ጀሚሩ ክሳዕ እዚ እዋን እዚ ሰባት ይኣኽለኒ ክብሉ ኣይትርእን ኢኻ። ምስ ውድቀትካ ዝገደደ ሰብ እንታይ ኮይኑ ኣሎ? ሓርጎምጎም ይብል ኣሎ። እቲ ናይ እግዚኣብሔር ሰብ ግና እንታይ ይብል ኣሎ? ኣነስ ተማሂረ እየ፣ ፍልጠት ኣለኒ። ናቹራሊ፣ ብተፈጥሮ እኳ ከምኡ እንተዘይኮንኩ፣ ሕጂ ግና ሳላ ክርስቶስ፣ ሳላቲ ኣብ ውሽጠይ ዝነብር ዘሎ፣ ኣነ ይኮንኩ ዝነብር ዘለኹ፣ መና ክርስቶስ ዝነብር ዘሎ ዝብሎ ዘሎ፣ ሳላ ክርስቶስ ግና እንታይ ኮይነ ኣነ? ተማሂረ እየ ዝብል ዘሎ። ኣምላኽ ይባረኽ። እቲ ኣብ ውሽጠይ ዘሎ ንሱ እዩ ዝገዝኣኒ ዘሎ። ሃሌሉያ። እቲ ኣብ ውሽጥኻ ዘሎ እንተገዚኡካ፣ እቲ ደጋዊ ነገር ከሸንፈካ ኣይክእልን እዩ። ስለዚ ዘይምዕጋብ ይኹን ምዕጋብ፣ ሶሪ፣ ዘይምዕጋብ ገና ካብ ገነት ጀሚሩ ዝመጸ ሕማም እዩ። ነዚ ግና እንደገና ክትልውጦ ትኽእለሉ በቲ ካልኣይ ዝኾነ ኣዳም የሱስ ክርስቶስ ብኡ ኢኻ። ነዚ እዩ ዳግም ክትውለዱ ኣለኩም ዝብል ቃል ኣምላኽ። ከምቲ ካብ ኣዳም እተወለድኩም ከምኡ ኸዓ ካብ ክርስቶስ ክትውለዱ ግድን እዩ። እቲ እንታይ ኣምፀ ኢልዎ? ሞት። እቲ ግና ህይወት። ስለዚ ካብቲ ሞት ናብ ህይወት ክትውለዱ ግድን እዩ ዝብሎ። ነዚ እዩ በዚ እንተ ዘይተለዊጥካ ህያው ኮንካ ክትነብርን ዓጊብካ ክትነብርን ኣይትኽእልን ኢኻ። ስለዚ እዚ ዕጋበ ዝበሃል ነገር ምሳና ዝውለድ ኣይኮነን። ናይ እግዚኣብሔር ሰብ ህዝቢ ኣምላኽ ክዓግበሉ ዝኽእል እንተ ኣሎ ኮይኑ፣ እዛ ዓለም እዚኣ ምስ ሓለፈት ካልእ ዓለም ስለ ዘላ፣ እታ ዓለም እቲኣ ስለ ዘላ፣ ብምኽንያት እታ ዓለም እቲኣ ክዓግብ ዘለዎ። ናይ እናጠመተ እዩ ተስፋ ዝገብር፣ ነታ ትመጽእ ዘላ ኣምላኽ፣ ኣምላኽ ይባረክ። እዚ ካልኣይ ምጽኣት እንተ ንምሃሮ እስከ ደስ ምበለኒ ነይሩ። ግን ኣብዚ መድረኽ ክትምሃሮ ኣይኮን፣ ነዊሕ ሰዓት ስለ ዝኾነ። 40 50 ሰዓት የድልየካ ክትምሃሮ። ክርድኣና ኣሎ፣ ናይ ብሓቂ ክርድኣና ኣሎ። ክርስትያን ኮይኑ ብዛዕባ እታ ትመጽእ ዘላ ዓለም እንተ ደኣ ዘይሓስብ ኣሎ ኮይኑ፣ ዘን ንኸንቱ ይመላለስ ኣሎ። ጳውሎስ ሸቱ ዝነበረ፣ እቲ ዕላምኡ ናቱ ታርጌት ዝነበረ ኣበይ እንተ ደኣ ኢልናዮ፣ ኣብታ ትመጽእ ዘላ ዓለም ሓደ መዓልቲ እቶ እቶ ክኸውን እዩ። ጴጥሮስ ኢሉ፣ እዚኣ እንታይ ኢልዋ? ከም ዘይነበረት ሰማያውን ከም ብራና ክጥቕለል ኢልዎ ኣሎ። ኣብቲ ግዜ ግና ኣምላኽ ይባረኽ፣ እግዚኣብሔር ብስልጣኑ ዘዳለዎ ሓድሽ ሰማይ፣ ሓድሽ ምድሪ ክህሉ እዩ። ኣብኡ ኢኻ ተጸዊዕካ ኣማኒ። እዛ ዓለም እዚኣ ፍተውዋ፣ ጽልእዋ ብዘየገድስ it will go። እኳ እዛ ዓለም እዚኣ ስሎሚ ነታ ውሽጣ ዘሎ እንታይ እዩ? ከምቲ ሃዋርያ ጳውሎስ ንሰብ ሮሜ ዝጸሓፈሎም ሻሙናይ ምዕራፍ፣ ኣብ ቅልውላው ንኹሉ ፍጥረት ኣብዛ ዓለም ዘሎ ኣብ ቅልውላው እያ ተንብሮ። ሓደ መዓልቲ ግና የሱስ ክርስቶስ ክመጽእ እዩ። እታ 1000 ዓመት ክትውዳእ እያ። ብድሕሪኡ እንታይ እዩ? ዕጋበት ኣብ ዘለዎ ዓለም ካልእ ናይ የሱስ ዘበለ ኩሉ ክኣቱ እዩ። ስለዚ ጳውሎስ በቲ ካብ ሰብ ፊልጲ ብዝቐበሎ ህያብ ዘይኮነስ፣ በቲ ካብ ውሽጡ ዘሎ ዕጋበት ምስጋና ስለ ዘሎ፣ ምላእ ስለ ዘሎ፣ ይኣኽለኒ ምባል ስለ ዝፈልጥ ተሓጒሰ ኣለኹ፣ ደስ ኢሉኒ ኣሎ፣ የቐንየለይ ይብል ኣሎ። ኣምላኽ ይባረኽ። ከምቲ ዝበልኩኹም ኣቐዲመ፣ ዕጋበት ዘይብሉ ሰብ BMW ይምጻሉ፣ ኣይሮፕላን ግዝኣሉ፣ ኪሎ ወርቂ ሃቦ፣ it doesn't matter። ኣምልኾ እዩ። ኣምላኽ ካብዚ የውፅኣና። ግናኸ ክርስቶስ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ ኢሉ ጳውሎስ። ሰብ ገላትያ ካልኣይ ምዕራፍ ቁጽሪ 10 ኢልዎም። እዚ ክብል ከለኹ ግና ኣይንስራሕ ማለተይ ከም ዘይኮነ ደጊመ ዛሪበ ኣለኹ። ምክንያቱ ትእዛዝ ኣምላኽ እዩ። ቤተሰብና ክንእንግልን ፕሮቫይድ ክንገብርን ክንሕግዝን ይግባኣና እዩ። ነዚ ጳውሎስ ንጢሞቴዎስ ክጽሕፈሉ ከሎ ኣብ ቀዳማይ ጢሞቴዎስ ሓሙሻይ ምዕራፍ 8 ቁጽሪ፣ ብዝኾነ ኮይኑ፣ ሶሪ፣ ሓደ እኳ ነቶም ናቱ ምናዳ ስድራ ቤቱ ዘይሓሊ እንተሎ፣ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ። ግድን እዩ ክንገብረልና። እቲ ናይ እግዚኣብሔር ሰብ ዘማራይ ኣሳፍ ኣብ መዝሙር ዳዊት 73:25 ክሳዕ 26 ከምዚ ኢሉ ኣሎ፣ "ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ኣብ ሰማይ ብጀካኻ መን ኣሎኒ? ንዓኻ ካብ ረኸብኩስ ኣብ ምድሪ ዝደልዮ የብለይን። ስጋይን ልበይን እንተማህመነ እኳ ኣምላኽ ንዘለኣለም ከውሒ ልበይን ክፍለይን እዩ" ኢሉ ይዛረብ። ኣሕዋተይ፣ ክርስትና ክጥዕም እንተ ደኣ ኮይኑ ዕጋበት ክህሉ ግድን እዩ። ኣረ ዶ? ክርስትና ክጥዕም እንተ ደኣ ኮይኑ፣ ህይወት ክጥዕም፣ ግደፎ ወረ ክርስትና እሞ ግደፎ፣ ህይወት ክጥዕም እንተ ደኣ ኮይኑ ክትዓግብ ኣለካ። ክትዓግብ ኣለካ ማለት ሌዚ ትኾን ኣለካ፣ ሰነፍ ደቃስ ትኾን ኣለካ ማለት ኣይኮነን። ንዕሞ ቃል ኣምላኽ ኣይጻረሩ እዩ። ምክንያቱ እንታይ ዝብሎ ቃል ኣምላኽ? ኣታ ሓካይ እዩ ዝብሎ። ተምሃር ካብ መን? ካብ ጻጸ። ስራሕ እግዚኣብሔር ሰብ እሞ ቀዳማይ ክኸውን ኣሎ ብኹሉ። ብትምህርቱ ቀዳማይ፣ ብስርሑ ቀዳማይ። ዘይሕፍር ክኸውን ኣሎ። እቶም ኣቦታት ከምኡ እዮም ነይሮም፣ ኣምላኽ ባረኽ። እዛ ዓለም እዚኣ ዘለናያ ንሳቶም ብዝፈልሰፎ እዩ። በዓል ማክስዌል፣ በዓል ኣይሳክ ኒውተን፣ ኮታስ ክንደይ እሞ ኣሽሓት ናይ እግዚኣብሔር ሰባት። እዚ ሎሚ ዘሎ በዓል ትማሊ ዝመጸ፣ ስቕ ኢሉ በዓሉ ዝመጸ እሞ ኩብ ዝበለ ኣይኮነን። ናይ እግዚኣብሔር ሰባት ሰሪሖምሉ እዮም። ንሕና ኸኣ ናቱ ክፍሊ ንከውን ግባኣና እዩ። ነዛ ዓለም እዚኣ ለውጢ ነምጽኣላ፣ ጽቡቕ ነገር ንገብረላ ንከውን ግባኣና እዩ። ቦዝ በቲ ጽውዓና፣ በቲ ጽውዓና፣ በቲ ኮሊ ናትና። ሓረስታይ ዲኻ? ጽዋዕ ናትካ እዩ። ነዳቓይ ዲኻ? ጽዋዕ ናትካ እዩ። ፓይሎት ዲኻ? ጽዋዕ ናትካ እዩ። ጽዋዓ ማለት ፓስተር ማለት ኣይኮነን። ጽዋዓ ማለት ሽማግለ እውን ኣይኮነን። ጽዋዓ እቲ ተዋህበካ ንዓኻ እግዚኣብሔር ኣብ ልብኻ ዘቐመጦ ነገር እዩ። ብኡ ንዓለም ጽቡቕ ነገር ተትርፈላ ይግባኣካ እዩ። ኣምላኽ ይባረኽ። ስለዚ ኣማኒ ክዓግብ እንታይ ክኸውን ኣሎ? እታ ዝብላ ዘሎ ደጋጊመ እንታይ እያ? ኣብ ውሽጡ መን ክገዝእ ኣሎ? ክርስቶስ ክገዝእ ኣለዎ። ኣብ ውሽጡ ክርስቶስ ዘለዎ በቲ ደገ እንታይ ይኸውን? ክርስቶስ እዩ። ኣይኮነን? ሰብ ዝበልዖ ዘጉስዕ። ኣምላኽ ባረኩም። ስለ ዝነበረና ግዜ ንኣምላኽ የመስግኖ። ሓውና ዘለኣለም ኣበልሃ። ኣምላኽ ይመስገን ስለ ዝነበረና ቃል ንጸሊ። እቶም መባእን ዕሽርን ንቕድሚት እናወጻኹም ከለኹም፣ ብሩኽ ኣምላኽና ነመስግነካ ኣለና። እንሆ ንስኻ እግዚኣብሔር ጎይታ ሰራዊት ኣቦ ካብቲ ሰማያዊ ዝኾነ ቃልካ ከተስምዓና ፍታውካ ስለ ዝኾነ ነመስግን ኣለና። ወኣምላኽና ዝተዋህበና ቃል ድማ እግዚኣብሔር ጎይታ ሰራዊት ኣቦ ኣብ ልብና ከነዓቑሮ መንፈስ ቅዱስካ ንስኻ ክትድግፈና ንጸሊ ኣለና። ወኣምላኽና ሓሳባትና ልብናስ እግዚኣብሔር ጎይታ ሰራዊት ኣቦ ሰማያዊ ነገር ክኸውን፣ ነቲ ዘለኣለማዊ ነገር ክኸውን እግዚኣብሔር ጎይታ ንስኻ ኣምላኽና ንልብና ኩሉ ግዜ ናብ ዘለኣለማውነት ክትቃንዮ ንጸሊ ኣለና። ወኣምላኽና ሕጂ ድማ እግዚኣብሔር ጎይታ ሰራዊት ኣቦ ካብቲ ንስኻ ዝሃብካና፣ ካብቲ ንስኻ ዝባረኽካና፣ ካብቲ ንስኻ ደጸጋኻና እግዚኣብሔር ጎይታ ሰራዊት ኣቦ ማለትና ኮይኑ ናይ ፍታው ህያብና ክንህብ ንስኻ ንልብና ከተተባብዕ፣ ንስኻ ንልብና ከተበግስ ንጽሊ ኣለና። ከምኡ ድማ ነቲ ዘመሓድሩ እግዚኣብሔር ጎይታ ሰራዊት ኣቦ ብዘይ ዝኾነ ይኹን ኣምላኽና ጎይታ ንዓኻ ዘየኽብር ንስኻ ዘይትፈትዎ ዘይኮነስ ንወንጌልካ ነቲ ንስኻ እግዚኣብሔር ጎይታ ሰራዊት ኣቦ ኣብዛ ምድሪ እዚኣ ነዛ ቤተ ክርስቲያን እዚኣ ከተቑማ ከለኻ ዘለካ ዕላማ ናብዚ ኩሉ ዕላማ እዚ ዝውዕል መታን ክኸውንሲ ኣምላኽና ንስኻ ክትሕግዝ፣ ንስኻ ክትድግፈና፣ ንኹሎም ነዚ ዘመሓድሩ ድማ እግዚኣብሔር ጎይታ ሰራዊት ኣቦ ፍሉይ ዝኾነ ሰማያዊ ዝኾነ ጥበብ፣ ምስትውዓል፣ ልቦና፣ ክእለት ክትቦም ብወድኻ ብየሱስ ስም ንጽሊ ኣለና። ኣሜን። ኣምላኽና ዝተመስገን።